ሰላም ኣብ ርሑቕን ቀረባን ዘለኹም ክቡራት ተኸታተልትና፣ መጀመርታ ሽመይ ሄኖክ ወልደሃይማኖት ቢቢ ይበሃል። ናይዛ ዘለናዮ ትብል ሴትኮም ኮሜዲ ድራማ ደራስን ዳይሬክተርን ከምኡ እውን ኣብ ካስት ከም ሃገራይ ኮይነ ይሰርሕ ኣለኹ። መጀመርታ እቶም ኣብ ዩቲዩብ እዛ ሓዳሽ ተኸታታይት ሙቪና ትከታተሉ ዘለኹም የቐንየለይ ክብል ደሊ። እንደገና ሼር፣ ላይክ፣ ኮመንት፣ ሳብስክራይብ ብምግባር ክትሓገዙና እንዳሓተትኩ፣ ቀጺለ እዚ ንዓለምና ኣናዊጽዋ ዝርከብ ኮሮና ቫይረስ ንምክልኻል ክግበሩ ዘለዎም ጥንቃቐታት እንዳገበርና፣ ኣብ ልዕሊኡ ኣብዚ ሕጂ ሰዓት ኣብ ዝተፈላለየ ሃገራት ዋላ ኣብ ኤርትራ ኮን ካብ ኤርትራ ወጻኢ ናይ ኣብ ገዛኻ ኮፍ ናይ ምባል ሕጋጋት እንዳጸደቐ ስለ ዝኾነ፣ ኣብዚ ጉዳይ እዚ እቲ ዘለዎ ነቲ ዘይብሉ እንዳካፈልና ነዛ ሕማቕ ግዜ ክንሓልፋ ይግባእ ኮይኑ ይስምዐኒ። የቐንየለይ። ኣምላኽ ምሕረቱ የውርደልና። ሰላም ሰላም ኣሕዋተይ፣ ብሓፈሻ ኣነ ዮሃንስ ፋኑኤል ወዲ ፋኑ በሃል። ኣብ ዘለናዮም ድማ ከም ካስት ሙቾ ኮይነ ይዋሳእ ኣለኹ። እቲ ትህቡና ዘለኹም ርእይቶ፣ ሓሳባት፣ ነቐፌታት ብምሉእ ንቕበሎ ኣለና። ኣብ ስራሕና ዓወት ንኽምነየልና ናትኩም ሓገዝ፣ ናትኩም ጻዕሪ፣ ናትኩም ኩሉ ነገር እዩ እሞ ሞራልኩም ኣይፈለየና። ነዚ ኣብ ዓለምና ኣንጸላልዩ ዘሎ ሕማም ድማ ኣምላኽ ባዕሉ ምሕረቱ ይኣዝዘልና። ኣብ ገገዛና ኮይና ድማ ነቶም ጽጉማት ዘለዉ ኣሕዋትና እንዳሓገዝና ነቲ ፍታሕ ናይ ኣምላኽ ንጸበ። ክሳዕ ሽዑ ኣድሓና። ሰላም፣ ከመይ ትውዕሉ ክቡራት ተዓዘብትና? ኣቤል ናይዝጊ ይበሃል። ኣብዚ ሒዝናዮ ዘለና ሲትኮም ኣብ ዘለናዮ ዝብል ኣርእስቱ ከኣ ከም ዜናዊ ዝብል ገጸ ባህሪ ሒዘ ይዋሳእ ኣለኹ። እቲ ከመሓላልፎ ደልየ ዘለኹ መልእኽቲ ድማ፣ እዚ ሕጂ ንዓለምና ኣንጸላልይዋ ዘሎ ሕማም ባዕሉ ኣምላኽ ምሕረቱ የውርደና። ነቶም ኣብ ትሕቲ ኣምላኽ ኮይኖም ድማ መድሃኒቱ ንኽረኽቡ ዝጽዕሩ ዘለዉ ድማ ባዕሉ ሓሳብ ልቦም የስምረሎም፣ ይኽሰተሎም ኢና ንብል። ኩላትና ድማ ክንጥንቀቕ በዚ ኣጋጣሚ እዚ መልእኽተይ የመሓላልፍ። የቐንየለይ። ሰላም ክቡራት ተዓዘብትና፣ ከመይ ቀኒኹም? ብፍላይ ኤርትራውያን፣ ሽመይ ፊዮር ሰሎሞን ይበሃል። ኣብዛ ስራሕ ከዓኒ ከም ሊንዳ ኮይነ ዝሰርሕ ኣለኹ። ክብል ደልየ ዘለኹ ኣነ ኣብዚ ግዜ እዚ ማለት ህሉው ኮይኑ ዘሎ ሕማም በጃኹም ኢለኩም ንጠንቀቕ። ንዝሓመሙ ምሕረት የውርደልና። ነቶም ዘይሓመምና ከዓኒ ተኸናኺንና ዝበሃለና ዘሎ ክስታይ ንጠቀመሉ። ሓንሳእ። ተኾንካ። ለና እንታይ ትገብርላ? ከተባላሽውና? ኣነ ይሰርሕ ኣለኹ፣ ሰርሕ። ደቂ ይምህር፣ ትምህርቲ ምህር ኣለኹ። ጓል ካንሸሎ ከምዚ ገይራ ተባላሽ ነይራ ሰባት ተብልና። እንታይ ጸገም ኣለዎ? ኣነ ዝፈለጥኩ ንስኻ ኣቋርጽ ካሜራማን። ኩኩሩኩ ኮሮና፣ ኩኩሩኩ ኮሮና፣ ሓደራ ህዝብና። እንታይ ክገብር ኣለዎ? ክጥንቀቕ ካባኻ ኢና ኣለዎ። ክንጥንቀቕ ከይትግረም፣ ንስኻ ኢኻ ቀንዲ። ኣታ ስምዑ እስከ፣ ሕጂ ሓንቲ ሓሳብ ኣላትኒ። ካብ ዝኣከብናሲ፣ መከላኸሊ ኮሮና ኣበቂ ቤላ ኢሎምዎ ሓንቲ። ኣታ መከላኸሊ ኮሮና እትን እትን ኣይኮነን። ሓንቲ ክገብራ ደለዎ ህዝብና እንታይ ክገብር ደለዎ? ምጥላእ። ምጥላይ። ምጥላይ።